ዝኸበርኩም ዕዱማት ኣጋይሽ፣ ዝኸበርኩም ኣባላት ፈጻሚ ሽማግለን ሰውራዊ ባይቶን ናይ ተጋድሎ ሓርነት ኤርትራ ሰውራዊ ባይቶ፣ በዚ ኣጋጣሚ እዚ እንደገና ንመበል 20 ግዜ ኣብ ኤርትራዊ በዓል በዚ መልክዕ እዚ ክንራኸብ ምብቃዕና እንቋዕ ኣሐጎሰና እናበልኩ፣ ኣብ መንጎኹም ንኽርከብ ዕድል ምርካበይ ከኣ ኣዝየ ሕጉስ ምዃነይ ከረጋግጽ ይፈቱ። ብፍላይ ከኣ ነቶም ድኻሞም ከይጸብጸቡ ለይትን መዓልትን ነዚ ፈስቲቫል እዚ ብኹሉ መዳያቱ ብግቡእ ከሰናድኦ ምኽኣሎም ንኣባላት ኣሰናዳኢት ሽማግለ ናይ መበል 20 ፈስቲቫል ኤርትራን ናይ ዞባ ሽማግለ ጀርመን ንኹሎም ኣባላት ተጋድሎ ሓርነት ኤርትራን ደገፍታን ክብ ዝበለ ምስጋናይ ከቕርብ ይፈቱ። ንሕና እተረግጸ፣ እተጨቆነ፣ ኩሉ ሸነኻት ናይ ህይወቱ ሓርነታት ዝተነፍገ ህዝቢ፣ መሬት ሃገሩ ዝረሰኖ ናብ ስደት እተበተነ ህዝቢ ከም ምዃንና መጠን፣ ኣብ ሃገርና ዝሰኣናዮ ሓራ መድረኽ ኣብ ቦታ ስደትና፣ ብፍላይ ከኣ ኣብ ሃገር ጀርመን፣ ካብ ኩሉ ኩርናዓት ዓለም ተበጊስና እንጋባኣሉ መድረኽ ምርካብና፣ ክቡር ምስጋናይ ንህዝብን መንግስትን ጀርመን ከቕርብ እፈቱ። ካብኡ ናብኡ ኸኣ ናይ ለብዘበን መበል 20 በዓልና ህዝቢ ከተማ ፍራንክፈርትን ምምሕዳር ፍራንክፈርትን ንዝገበረልና ምእንጋድ ፍሉይ ምስጋናይ ኣድንቖተይ ክገልጽ እፈቱ። በዚ ሎሚ ኣብዚ ኣጋጣሚ እዚ ተጋቢእና ንሓድሓድና ኣብ እንረኣኣየሉ ዘለና፣ ካብዚ ሓሊፍና እውን ናብ ጉዳያት ህዝብናን ሃገርናን ኣብ እነማዕድወሉ፣ እቲ ኣብ መድረኽ ጎሊሁ ዝረአ ቃንዛታትና እዩ። እቲ ምብትታንና እዩ። እቲ ውርደትና እዩ። እቲ ኣብ ልዕሊ ሰብኣውን ዲሞክራሲያውን መሰላትና ዘሎ ኣራግጽ እዩ። ስምብራትና ጼርና ኣብ ዝተፈላለዩ ኩርናዓት ናይ ዓለም እንብተነሉ ዘለና ኣውያትና እውን ኩነታት ሃገርና ንመላእ ዓለም ክፉት መጽሓፍ ኮይኑሉ ዘሎ ግዜ እዩ። ሎሚ ኣብ ኤርትራ ብደረጃ ክውንነት እንተተመልኪትናዮ፣ ብደረጃ ሕቶ ናይ ህዝብና እንተ ርኢናዮ፣ ሎሚ ናይ ዲሞክራሲያዊ ሕቶ መዋእል ኢና እንርከብ። ንምንታይ ኣብ ትሕቲ ራግጽ፣ ኣብ ትሕቲ ምልካዊ ስርዓት፣ ኣብ ትሕቲ በታኒ ፖሊሲታት ስለ እንርከብ። ብመሰረቱ ኣብ ኤርትራ ዘሎ ሽግራት ብዙሕ እዩ። ህይወት ህዝብና ብኹሉ መዳያቱ እናተሃርመ እዩ መጺኡ። ቁስለታትና ኣብ ዝተፈላለየ ጽፍሕታት ናይ ህይወትና እናተባዝሐ እዩ መጺኡ። ማሕበራዊ ቁስለት ኣለና። ፋሕ ብትን ኣትይዎ ኣሎ ነፍሲ ወከፍ ስድራ ቤትና። ምጣኔ ሃብታዊ ብርሰት ኣለና። ስነ ኣእምራዊ ማህረምቲ ኣለና። ንምንታይ ህዝብና ርእሰ ምትእምማኑ ከም ህዝቢ ስለ ዝተሃርመ፣ መንፈሳዊ ማህረምቲ ኣለና። ብንያት ደረጃ እውን ናይ ተስፋና ጩራታት እናጸበበ ስለ ዝመጸ። ግን ኣብ ምጣኔ ሃብታዊ መዳይ ይኹን ሕብረተሰብኣዊ መዳይ፣ ከምኡ እውን ንያታዊ መዳይ ዘሎ ግጥምያ ኣንጻር ምልካዊ ስርዓትን ፖሊስን ክንምልከት ከለና፣ ንሕና ከም ተጋድሎ ሓርነት ኤርትራ ሰውራዊ ባይቶ ጥራሕ ዘይኮነስ፣ ከም ዝሰፍሐ ኣካል ናይ ህዝብና እንርእዮ ነገር እንተ ደኣ ኣልዩ፣ ሎሚ እቲ ሓደን ቀዳማውን ግርጭት ኣብ መንጎ ውድባት ዘይኮነ፣ ኣብ መንጎ ውልቀ ሰባት ዘይኮነ፣ ኣብ መንጎ ሃይማኖታት ዘይኮነ፣ ኣብ መንጎ ቀቢላታት ዘይኮነ፣ ኣብ መንጎ ህዝቢ ኤርትራን ኣብ መንጎ እቲ ንዕኡ ረጊጹ ዘሎ ዲክታቶርያዊ ስርዓትን እዩ። ፍልልያት ክህልወና ይኽእል እዩ። ብዙሕነት ንባዕሉ ናይ ኣቋቑማና መለለዪ እዩ። ኣብ ዝተፈላለየ ጽፍሕታት ናይ ኣቋቑማና ሃይማኖታዊ ብዙሕነት፣ ቋንቋዊ፣ ባህላዊ ብዙሕነት መለለይና እዩ ጥራሕ ዘይኮነ፣ ኤረ ሃብትና እዩ። ሃብትና ንክኸውን ግን ከም ሃብቲ ምስ እነለልዮን ከም ምህርቲ ምስ እነእትዎን ነዚ ዘብቅዕ ብቕዓትን ሓላፍነትን ምስ ዝህልወና እዩ። ይኹን እምበር፣ ምስቲ ኩሉ ኣብ ሕብረተሰብ ኤርትራ ዘሎ ግርጭታትን ብዙሕነታቱን፣ ልዕሊ ኩሉ ክጥመትን ክግጠምን ኣብ ሓቁ ክበጽሕን ዘለዎ፣ ኣብ መንጎ መላእ ህዝቢ ኤርትራን ኣብ መንጎ መላኺኡን ጨቋኒኡን ጨፍጫፊኡን ዘሎ ስርዓት ዘሎ ግርጭት እዩ። ኩሉ ግርጭታትን ኩሉ ኣብ ልዕሊ ሕድሕድ እንገብሮ ወስታታትን ከኣ በዚ ቀዳማዊ ግርጭት እዚ ዝምለኽን ካልኣውነቱ ሳልሳውነቱ እናሓዘ ዝርገጽን ግርጭታት እዩ። ንሕና ከም ተጋድሎ ሓርነት ኤርትራ ሰውራዊ ባይቶ ነዚ ቀዳማዊ ቦታ እነትሕዞ፣ ብገዛእ ርእሱ እውን ቀዳማዊ ቦታ ሒዙ ኣብ መድረኽ ጎሊሁን በሪሁን ዝርከብ ግርጭት ንኽንወጾ ናይ ገዛእ ርእስና ስትራተጂ ክንስእል ናይ ግድን እዩ። ስትራተጂ ናይ ዓወት ክንብል ከለና፣ ኣብ ቅድሚ ምልካዊ ስርዓት ከም እንርከብ መጠን እሞ ንክስተት ናይ መድረኽን ንምስግጋር ናብ ዲሞክራሲያዊ ብዙሕነት ዝዓለመ ጣሜታ ስለ ዘለና፣ ብቐዳምነት እቲ ድልየትን ባህግን ናይ ዝሰፍሐ ኣካል ናይ ህዝብና ከም ዘንጸባርቕ ዝኣምን ሃብታም ተመክሮ ዝውንን እሞ ኣብ መጻኢ ሓደ ካብቲ ኣውራ ውሕስነታት ናይ ዲሞክራሲያዊ ስርዓት ናይ መድረኽ ክስተት ክኸውን ትጽቢት ዝግበረሉ ተጋድሎ ሓርነት ኤርትራ ሰውራዊ ባይቶ ስለ ዝኾነ፣ ክሕይል፣ ክሰፍሕ ሓደ ኣገዳሲ መኣዝን ናይ ዓወት ስትራቴጂና እዩ። ኣብ ደንበ ተቃውሞ ኣብ ኤርትራዊ መዳይ ግን ተጋድሎ ሓርነት ኤርትራ ሰውራዊ ባይቶ ጥራሕ ኣይኮነን ዘሎ። ስለዚ ኤርትራዊ ምትእስሳር፣ ኤርትራዊ ሶሊዳሪቲ ናይ ደንበ ተቃውሞ ፖለቲካዊ ሓይልታትን ማሕበራዊ ሓይልታትን ምትእስሳር ካልኣይ መኣዝን ናይቲ ኣብ ናይ ዓወት ስትራቴጂና እንሕንጽጾ ባእታ እዩ። ኣካል ናይ ዓወት ስትራቴጂና ስለ ዝኾነ ኤርትራዊ ሶሊዳሪቲ ወይ ኤርትራዊ ምትእስሳር ድሕሪ ተመክሮ ትማሊ ትማሊ ኤርትራዊ ዲሞክራሲያዊ ኪዳን መስሪትና። ኤርትራዊ ዲሞክራሲያዊ ኪዳን ናይ ስኒት ባይታ፣ ናይ ስራሕ ምውህሃድ ዕድል ንርድኦ፣ ሓያልነት ናይ ኤርትራዊ ዲሞክራሲያዊ ኪዳን ግን ብውድባቱ ዝቖመ ኣካል ከም ምዃኑ መጠን፣ ኣብ ከባቢ ዝውድባቱ ዝዓሰለ ህዝቢ ከም ዘሎ መጠን፣ ኣብ ሓያልነት ናይ ንዕኡ ዘቑማ ውድባት ጥራሕ እዩ ዝምርኮስ። ስለዚ ተጋድሎ ሓርነት ኤርትራ ሰውራዊ ባይቶ ክሕይል ኣለዎ ክንብል ከለና፣ ብደረጃ ሓያልነት ናይ ኤርትራዊ ዲሞክራሲያዊ ኪዳን ክንዛረብ ከለና ኸኣ፣ ካልኦት ኤርትራውያን ውድባት ኣባላት ኤርትራዊ ዲሞክራሲያዊ ኪዳን እውን ክሕይላ ኣለወን፣ ክሕይላ ክሰርሓ ኣለወን ማለት እዩ። ሳልሳይ ናይ ዓወትና ስትራቴጂ ምስ ጎረባብትና ህዝብታት ዘለና ሕውነታዊ ናይ ምድግጋፍ ዝምድና እዩ። ንኹሉ ዶብ ሰገር ጽልዋና፣ ዶብ ሰገር ውደባና ናብ ኤርትራ ዝጠመተ ስርሒታትና ብምሉኡ ክንዕወተሉ መታን ክንክእል ብሓደ ወገን፣ ዘላቒ ናይ ሰላምን ናይ ሰናይ ጉርብትናን ዝምድናታት ሰረታት እውን ከነንጽፍ መታን ክንክእል፣ ንሕና ጥዑይ ኣብ ናይ ሕድሕድ ምክብባርን ናይ ሕድሕድ ልኡላውነት ኣብ ምኽባርን ኣብ መንጎ ህዝብታት ኩሉ ግዜ ህልው ዝኾነ ቀይሕ መስመር ኣብ ምኽባር ዝተመስረተ ዝምድና ምስ ጎረባብቲ ህዝብታትን መንግስታትን ክህልወና ኣገዳሲ ባእታ ናይ ዓወትና ስትራቴጂ እዩ። በዚ ከይተወሰነ ኣህጉራዊ ደገፍ ክንሓፍስ፣ ንሰብኣዊ መሰላትና ዝድግፍ፣ ንዲሞክራሲያዊ ጸዋዒትና ዝድግፍ ኣህጉራዊ ደገፍ ክንረክብ፣ ኣህጉራዊ ምሕዝነት እውን ሓደ ኣገዳሲ ባእታ ናይ ዓወትና ስትራቴጂ እዩ። እቲ ወሳኒ ባእታ ናይ ዓወትና ስትራቴጂ ኸ ብዓይኒ ተጋድሎ ሓርነት ኤርትራ ሰውራዊ ባይቶ ዲክታቶርያዊ ስርዓት ኣብ ውሽጢ ኤርትራ እዩ ዘሎ። ኣብ ውሽጢ ኤርትራ ከኣ ክወድቕ ኣለዎ። ኣብ ውሽጢ ኤርትራ ከውድቖ ዝኽእል ቀለቤት ናይቲ ብደገ ዝምራሕ ተቃውሞን ኣብ ውሽጢ እቲ ስርዓት ተሰዊሩ ዘሎ ተቃውሞን ድልዱል ምትእስሳር ክፍጠር ኣለዎ። ተጋድሎ ሓርነት ኤርትራ ሰውራዊ ባይቶ ከኣ ነዚ እዩ ዝሰርሕ። ምእንቲ እዚ ኣብ ናይ ዓወት ስትራተጂና ህዝቢ እቲ ማእከላዊ ሓይሊ እዩ። ውሽጢ ኤርትራ ከኣ እቲ ቀንዲ ዓውዲ ናይ ተቃውሞ ክንገብሮ ክንክእል ኣለና። ኣብ ውሽጢ ኤርትራ ዘየንጸባርቕ ተቃውሞ ኣብ ትሕቲ ሕቶ ምልክት ክኣቱ ናይ ግድን እዩ። ሎሚ ናይ ዓወት ስትራተጂና ስኢልና ኣብ እንጓዓዘሉ ዘለና ግዜ ዲሞክራሲ ንጭርሕ፣ ዲሞክራሲ ንጽውዕ፣ ንሓልም፣ ንዝምር። ግን ጽባሕ ንግሆ ስልጣን ናብ ህዝብና ክርከብ ድዩ ኣይርከብን? ህዝብና መሰላቱ ክጭብጥ ድዩ ኣይጭብጥን? ዲሞክራሲ ክትከል ድዩ ኣይትከልን? ሕቶ ስለ ዝኾነ፣ ምኽንያቱ መጀመርታ ዘይኮነ ንኻልኣይ ግዜ መታን ከይንጥለም፣ ውሕስነታት ናይ ዲሞክራሲያዊ ዓወታትና ሕጂ ሎሚ ኣትሒዝና ከነንብሮ ክንስርቶ ክንክእል ኣለና። ንሕና ከም ተጋድሎ ሓርነት ኤርትራ ሰውራዊ ባይቶ ንንሓልማ ኤርትራ ኣብ ራእይና ካብ ሕጂ ውሕስነታት ከነስርት ኣለና፣ ክንጽበ የብልናን ክንብል ከለና፣ ሓደ፣ ዲሞክራሲ ቅድሚ ኣብ መላእ ኤርትራ ኣብ ውሽጣዊ ህይወት ናይ ነፍሲ ወከፍ ውድብ ክነግስ ክኽእል ኣለዎ። ናይ ሕጊ ግዝኣት ቅድሚ ኣብ መላእ ኤርትራ ኣብ ውሽጣዊ ህይወት ናይ ነፍሲ ወከፍ ውድብ ክሰርሕ ክኽእል ኣለዎ። እዚ ጥራሕ እውን እኹል ኣይኮነን። ናጻ ኤርትራዊ ብሕታዊ ዜና ክህልወና ኣለዎ። ሚዛን ክሕሉ ክኽእል መታን ናጻ ኤርትራዊ ህዝባዊ ማሕበራት ክህልወና ኣለዎ። ካብ ሕጂ ሚዛን ክሕሉ ክኽእል መታን ናይ ሕጊ ግዝኣት ኣብ ውሽጣዊ ህይወት ነፍሲ ወከፍ ውድብ፣ ናጻ ብሕታዊ ዜና፣ ናጻ ህዝባዊ ማሕበራት ምንቅስቃሳት ዘለዎ ደንበ ተቃውሞ ንዲሞክራሲ ኣብ ምቅላስ ይዕወት ጥራሕ ዘይኮነስ፣ ንናይ ዲሞክራሲ ክስተት ኣብ ኤርትራ ካብ ሕጂ ትሒዙ ውሕስነት ይድኩን ወይ የንጽፍ ማለት እዩ። ነዚ ክንዛረብ ከለና ሎሚ ንቕድሚት ብምምዕዳው ኢና። ግን ሎሚ እውን ስግኣታትን ሻቕላታትን ኣለና። ናይ ሰላም ሕቶ ኣብ መንጎ ሃገርናን ጎረባብቲ ሃገራትን ገና ኣይተፈትሐን። ብደረጃ ፖሊሲ ናይ ዘሎ ስርዓት እውን ብግጉይ መገዱ እናተኣልየ ስለ ዝመጸ፣ ካብ ውግእ ናብ ውግእ ወይ ሎሚ ኣብ ናይ ኣይውግእ ኣይሰላም ኩነታት ህዝብና ክሻቐል ይርከብ ማለት እዩ። ኣብ መንጎ ኢትዮጵያን ኤርትራን ዘሎ ኩነታት እሱ እዩ። ኣይውግእ ኣይሰላም እዩ ዘሎ። ኣህጉራዊ ናይ ዶብ ኮሚስዮን ነቲ ክልቲኤን ሃገራት ዝኣመናሉ ናይ ዶብ ኩነታት በይንዎ እዩ። ተበይኑ እምበር ክሕንጸጽ ኣይከኣለን። እቲ ከም ኣውራ ምኽንያት ናይ ዶብ ጎንጺ፣ ናይ ውግእ ተባሂሉ ዝተፈልጠ ጉዳይ ክሳዕ ዘይተፈጸመ ከኣ ኣብ ኤርትራ ኣይውግእ ኣይሰላም ኩነታት እዩ ክቕጽል። ዘሎ መላኺ ስርዓት ኣብ ኤርትራ ኣብዚ ኣይውግእ ኣይሰላም ኩነታት እዩ ክሕባእ ዝደሊ። ምሕንጻጽ ናይ ዶብ ንዓና ናይ መሬት መኽሰብን ክሳራን ካብ ምዃኑ ንላዕሊ ናይ ሰላም ሕቶ እዩ፣ ናይ ሰላም ሓላፍነት እዩ። መሬት ይተሓንጸጽ ክንብል ከለና ኸኣ ኣብ መንጎ ህዝብናን ኣብ መንጎ ህዝቢ ኢትዮጵያን ናይ ሰላም ክስተት ንምርግጋጽ፣ ናብ ሰላም መእተዊ ዝኸውን መንገዲ ንምርግጋጽ ደኣ እምበር፣ መሬት ምኽሳብን ምኽሳርን ከም ቀንዲ ባእታ ዝውሰደሉ ኣይኮነን። ብርእይቶና፣ ኣህጉራዊ ኮሚስዮን በይኑ እዩ። መሬት ከኣ ከምቲ ኣብ ወረቐት ኣብ መሬት ከኣ ክሕንጸጽ ክኽእል ኣለዎ። እቲ ዘሕዝን ግን ሎሚ እቲ ዝዓዘዘ ናይ ሰላም ሕቶ ኣብ ዞናና ጎሊሁ እንከሎ፣ ህሉዋት መንግስታት ናይ ሰላም ፓርትነርስ ክኾኑ ወይ ናይ ሰላም መሓዙት ክኾኑ ኣይበቕዑን። ምእንትዚ ኣህጉራዊ ሕብረተሰብ ዘድሊ ተራ ክጻወት ኣለዎ፣ ዘድሊ ድፍኢታት ክገብር ኣለዎ፣ ክብደት ተጽዕኖታቱ ከረጋግጽ ክኽእል ኣለዎ። ናይ ዶብ ምሕንጻጽ፣ ናይ ዶብ ሰላም ኣብ መንጎ ክልቲኡ ህዝብታትና ከረጋግጽ እሞ ናብ ሰላም መእተዊ ዝኸውን ኩነታት ከኣ ክፍጠር መታን ክኽእል። ሎሚ ኣብዚ በዓል እዚ ንመሰረታዊ ጉዳያት ህዝብናን ሃገርናን ኣብ እንምልከተሉ እሞ ከም ተቃዋሚ ህዝቢ ከሐይለና ዝኽእል፣ ከተኣሳስረና ዝኽእል፣ ንቕድሚት እውን ተኣማሚንና ክንስጉም ክገብረና ዝኽእል ጉዳያት ሃሰስ ክንብል ከለና፣ እቲ ቅድም ኣብ ቅድሜና ዝግተር ነገር እንታይ እዩ? ንሕና ንኤርትራዊ ሶሊዳሪቲ ወይ ኤርትራዊ ምትእስሳር ክሳዕ ክንደይ ብብቕዓት ብብስለት ከነስርዖ ንኽእል እዩ። ንሕና ከም ተጋድሎ ሓርነት ኤርትራ ሰውራዊ ባይቶ ኣብ ምምስራት ኪዳንና ዓቢ ተራ ተጻዊትና ኢና። ኣብ መስራቲ ጉባኤ ጥራሕ ዘይኮነስ፣ ቅድሚኡ ንዝኸደ ናይ 2 ዓመት ጻዕርታት ዓቢ ኣስተዋጽኦ ጌርና ኢና። ኪዳንና ንምምዕባልን ንምዕዋትን ናይ ስኒት ባይታ ንምግባሩን ከኣ ብክብ ዝበለ ንቕሓትን ተረድኦን ኣስተዋጽኦን ከነዐውቶ ናትና ቀዳማዊ ስራሕ ክኸውን እዩ። ግን ንኪዳን ዘሎ ግጉይ ኣረዳድኣ፣ ነቲ ንኪዳን ዝሓቁፍ ሰረትን መሰረትን ዝኾነ ቻርተርን ቅዋምን ዘሎ ግጉይ ኣረዳድኣ ርእሱ ዝኸኣለ ሽግር ስለ ዝኾነ፣ ነዚ ንምብራህ እውን ምስናይቲ ኩሉ ዘጋጥመና ዘሎ ሽግር ጻዕርና ቀጻሊ ክኸውን እዩ። ምኽንያቱ ቅኑዕ ናይ ስኒት ባይታ ከተስርሕ እትኽእል ብቑዕ ተረድኦ ብዛዕባ እቲ ባይታ እቲ ምስ ትውንን ጥራሕ ምዃኑ ስለ እንኣምን። በዚ ኣጋጣሚ እዚ ነዚ ኣሕጽር ኣቢለ ከቕርቦ ዝመደብኩ ቃል ጽን ኢልኩም ዝሰማዕኩምኒ የመስግነኩም። እንደገና ንኹሎም እቶም እናሓለዉን እናመገቡን ብሙዚቃኦምን ብኻልእ ኣስተዋጽኦታቶምን ንያትና ኣብዚ መዓልታት እዚ ክብ ንምባል ዝጽዕሩ ዘለዉ ብጾትና ምስጋናይ እንደገና ብክብ ዝበለ ደረጃ እደግም። የቐንየለይ። ونحن هنا ننظر ونتحدث عن قضايا أساسية لإريتريا. الشيء الواضح أن النظام الدكتاتوري في إريتريا الذي خلق من شعبنا شعب ضعيف، الذي خلق من شعبنا شعب مشتت، والذي داس كل مقدسات وقيم الجماهير الإريترية، والتي تجعل شعبنا شعبا عزيزا وكريما. وأول ما استهدف هذا النظام الدكتاتوري مما استهدفه من هذه الأشياء القيمة للشعب الإريتري الثقة الذاتية للجماهير الإريترية التي صنعت المعجزة لتحرير التراب الإريتري سنة 1991. استرد فيها شعبنا ثقته في نفسه، ثقة كان فقدها إبان الاستعمار الإيطالي وغيره من الاستعمارات، نراها فقدها أيضا في ظل الدكتاتورية الإريترية التي جعلت من إريتريا ميدانا للمذابح، ميدانا للإرهاب، وميدانا لتشتيت الجماهير الإريترية وتنكيل الأسر. رقم 1 هو بين الشعب الإريتري والنظام الدكتاتوري الإريتري. كل التناقضات الأخرى، كل الاختلافات الأخرى، كل التعدد في إريتريا يجي في المرتبة الثانية والثالثة وإلى آخره. فنحن كجبهة التحرير الإريترية مجلس الثوري نركز كل التركيز في كيف ننجز أهداف الديمقراطية وأهداف تحرير الشعب الإريتري من نير الدكتاتورية الإريترية التي استمرت مدة 14 سنة. طبعا إريتريا تتسم بالتعدد، التعدد الطائفي، التعدد الثقافي واللغوي، لكن هذا التعدد ثقافية، ثروة لغوية، ثروة للحضارات الدينية في إريتريا، لكن يحتاج لمن يقيم هذه الثروة ولمن يتعامل معها بكل مسؤولية وبكل نضج. فنحن في الوقت الحاضر ما نحب أن نلتفت إلى تناقضات ثانوية جعلت من معسكر المعارضة ضعفا وشتاتا وهبوطا في المعنوية، بل إنما نركز في التناقض الرئيسي اللي هو بين الشعب الإريتري والديكتاتورية الإريترية. عندما نصارع الديكتاتورية لابد من أن يكون عندنا استراتيجية، واستراتيجية جبهة التحرير الإريتري المجلس الثوري ممكن تتلخص في النقاط الآتية: 1، تقوية جبهة التحرير الإريتري المجلس الثوري باعتبار طموحات وأماني الجماهير الإريترية الواسعة. 2، خلق التضامن الإريتري أو التكاتف الإريتري أو الوحدة معسكر المعارضة باعتباره يقوي المعارضة، وأيضا أرضية الوفاق بين الإريتريين. التعامل الواقعي والودي مع شعوب دول الجوار. التضامن الدولي الذي يشكل إحدى ركائز الاستراتيجية لتحقيق الانتصار. الشيء الأساسي اللي نعتمد عليه في استراتيجيتنا لإحداث التغيير وللتحول الديمقراطي ولخلاص الجماهير الإريترية والوطن الإريتري من مبلة الديكتاتورية، القوة الرئيسية وصاحب القضية الرئيسية هو الشعب الإريتري، وبالذات الشعب الإريتري الموجود في داخل إريتريا. لما نتحدث عن الديمقراطية لابد أيضا نتحدث عن الضمانات اللي نحتاج إليها، الضمانات التي لازم نحن يعني نثبتها من الآن، لأنه أكثر من مرة حدث خيانة. وجود الديكتاتورية الإريترية في الوقت الحاضر هو عبارة عن خيانة لأماني وطموحات ووعود الثورة الإريترية. فعلشان ما يحدث مثل ما حدث سنة 1991، لابد من أن نضع الضمانات الآن وليس باكرا. والضمانات ممكن تتلخص في تقوية القاعدة الديمقراطية وسيادة القانون في الحياة الداخلية لكل تنظيم. قبل ما أن نتكلم عن الديمقراطية على مستوى إريتريا، لابد من أن تكون في هناك ديمقراطية في داخل كل تنظيم، سيادة القانون في داخل كل تنظيم. أيضا الفصائل السياسية ما كافية، لابد من أن تكون في هناك منظمات جماهيرية تحافظ على التوازن وتراقب. وأيضا لازم يكون عندنا الإعلام الخاص، الإعلام الحر أو المستقل، بحيث نقدر نحافظ على التوازن في نشر المعلومات وفي نشر الأفكار، وأيضا يكون عندنا جدية في كل ما نخطوه إلى الأمام في المسألة الديمقراطية. فنحن كشعب ما مفروض ننتظر هل هتكون في هناك ديمقراطية في المستقبل؟ هل هتكون في سيادة القانون في المستقبل؟ لا.